لومي عسرت عام زجبر زانتا يقعلكم أنا المحزين أبي أوروبا مساعتنا نسبوتنا تليمنا نبتم نفكر ممكن كيدينا مديبنا نيرنا أبزي أوروبا مساعتنا زجات مناجن كاب حسابنا كاب قمتنا وسعي نيرو اتزانتا كن مع عسرت عامتا تبيلو أب أفريقيا أبزنا برنا لجزية زي جمر حجي 3 عامتا يرجيسه عدقول عيه خوين زلخو كاب تقدمي 10 عام زنبره أزيو زتفليه نهيوة الرداء زلني كل جزية اتزفترنا أب هوتنا غيرنا انت حاسبنا انت وسينان زخنا مدبون انت جميرنا فوصم اين غاغين كاب ابن ترحيغنا بز حلافيت عالم تعاشينا كنهوتت انت جميرنا جن عبيت جيغاتاتينا خنفصم نسبات نبدل نغزا رئسنا ونبدل مزام حزايلي تقيسيا زلخو فتوت قال عدي كاب قلعتنا إنا نفالت كساب شامونا كفلي أب حادة كفلي إنا تماهرنا ولو كان يلب محازوت أين برمبر جنكا صبغ نقرارب صبغ نتصاوت نسحق زنبرنا سباتنا دحرقل عامتات نسا نسدت وصيا أنا ونكمو نسدت مسوصاخو أب إثيوبيا مسرخبنا جن بفلينا كنقرارب جميرنا مسي زصنحنا صبغ مقرراب دك عدن دك بيت تمرتن بمنبارنا نسان عاي اتا زغرب السبيا نيرا انو نعاكمو اتا زغربكو سبيا نيرا اب سدت مسوصاخا ولا تصلو زنبركا ود عدخا انت رخيبكايو صبوق يخا تقربو مسا محازاي قدا صبوق نقرارب صبوق سلامتا زنبرنا سباتينا نيرنا تمسسال بحري تمسسال اكايدا سلا زنبرنا ون صبوق نسمما صبوق نرارادا ايدون غنان نسا چنقس زيت فتو سحاقيتن تصواتيتنيا كم مسوالد مسدق تبعتيو ختقربوني زغلا انونكم سحاقيتن تصواتيتن مزنقاع مقاش دق موصا زفتو زنبركو سبيه قمتناون حدينا بملكع جن نسا بعصفتات تبلصنيا كي حيلا ترير فنجا فرياتي عنتي صبغات درقسن زنبرايا انا خا كدريت خويني دمغ زبلغص يزلني نلعلي حدا عامت يخون كم محازت كوينا خنقعز دحر مصناح نسا بدفيت حاتنا مس حدي اب هولان زقمت وديا كتحص خيلا اتودي ابزي اثيوبيا حلف كاب تبلت حيزيو زلمنا نيرو نساون حدا غزي عدل هيباتو نيرايا يقداس كتفقري كالتن بجخي كفقري كالكون غزي تراي زقتل زلخو نابلتون تنغرن نيرايا ودغنا يبحقي سلازفتوان سلازتمار خلان كغدفاي كالن ايدلي كاني إلى مسجود فتو نفس درايو كحلف كيلو نقولكم فتيا كمر عوادلي بروسس غيرون نبزل لخو هاجر كمصاي مسبلهم سدراون قالهم اب صبق عد خدكم مطلهم صبق هيوت كتمرحلهم سلازدليو بحاجوس تقبلوه يقداس محزاي كال زي قدسلا تفكر ود سلازنبرا حراي كتب لهم يكالتن اتتفكر ودون ابعد انجليزي زنبر يقداس كمز محلف غزيه طراي كغبرا يزدل نيرو يفكرك اي بلاغن فقرا اير ايان كمرعوك اي بلاغن زخونه زغبرو نغري نبرن بزح مخنياتي زمخني ايترغغا كنلخو نيشي غداي لاتني ان بله عقل خدغبري نغرا كتغد فنت دلياون يفكرك ان بله يملسا ايكود الله ايكر حقا لانغا اي زغبرا نيرو سدرا كمرعوني دليلو مسبلتون موصي خطن سامو انت وليدوم سدرا خم زيرو بشواي زنغرا نيرو مسا غزي خحلف كزاناغا كبلص اللامبر كم دلاي متن تغهيلو بتنبر كود الله ايدلنيو كاب سدرام بيتسبني هادم نعا جن يفكرك ان بلاي تاللا نسا قدم مرعا ختولد كم زي تدلن قدم مرعاون مسوخ ترخب كم زي تدلن زود الله انت خوينو ناب سدرا زحلف انت خوينو تراي كترخبو خم تخيل مسنغروتون حراي قرب تصبين نمبر نسدرا يكونو غرومي زبل ملسي هيبوا نساون قرب كتصبي وسينا يقداس نسو ناب سدرا اي بصحن دونغيو اتا ورحوي ان حولت تاليا زنبرت اب دغت نبر حاتناون حراي الكنت تمرعي خصبوق انت زي كوينو انا حساب حجي حجيزك كاب حجي ندحرغن دقي كعبيه مولو عدمين عخخ حق زي حلفوني حراي الكتمرعوي سبايك خاي اليكي إليا بوزح صقطات كتقبر لا جميرة حتنا حقيا نيرا بفلاي ابز حج خوينه خريون كلخو نسب ورحوي ان سدد كاخت علي ازيو خبيديو
ፀጋዕ ክትሕዘላ ደልያ ፀቕጥታት ትገብረላ ነይራ መሓዛይ እውን በዚ ተገዲዳ ነፍቃሪኣ ተፋንያ ነቲ ናይ ሆላንድ ምስኪን ወዲ ሓራይ ክትብሎ ኽኢላ እቲ ወዲ ኣዝዩ ትሕት ዝበለ ደስ ዝብል ባህሪ ዘለዎ መሓዛይ ግን ብዕድመ ጽቡቕ ገይሩ ስለ ዝዓብያን መልክዑ እውን ከምቲ ትደልዮ ወዲ ዘይምዃኑን ሕጉሲ ነበረትን ይሓልየላ የኽብራ ኩሉ ዝደልየቶ የማልኣላ እዩ እንተኾነ ግን ልባ ክሰልባ ይከኣለን ኣይምስጣን ሮማንቲክ ብዘይምዃኑ ኣመና የሰልችዋ ነይሩ መቸም ግን ኣማራፂ ስለ ዘይነበራ ሓራይ ኢላ ኣትያቶ ኣብቲ መጀመርያ ብቕንዕናያ ምስኡ ወዲያ ነይራ ማለት መሰጋገሪ ፀገማን ሽግራን ክትገብሮ ዘይኮነት ንኹሉ ግዜ ምስኡ ክትነብር ወሲና ነይራ ድሓር ግን ልባ ምስ ኸፋፈለ በብቑሩብ ሓሳባታ እናቐየረት እያ መፅያ መቸም ወዲ እውን ከም ዘይተፍቁር እናፈለጠ ድሓን ፍቕርን ፍትወትን እኮ ቀሲልካ እዩ ዝመፅእ ዝብል እምነት ሒዝዎ መፅኡ ክምርዓዋ ይኽኢሉ ኣነ ቀንዲ መሓዛ ኮይኑ ኸዓ መርዓ ብፅቡቕ ሕሊፍናዮ ንሰብኣያ ኸዓ ክሳብ ዝምለስ እናተጠንቀቕና ጸኒሕና ብሰላም ኣፋኒናዮ መሓዛይ ፍጹም ሕጉስ ስለ ዘይነበረት ኣነ ኣጆኽ ዝብላ ነይረ ጥራይ ካብዚ ዓዲ የውፃእ ክምበር ኣብኡ ምስኣትኺ ምስ ደስ ዝበለኪ ክትውድእ ትኽእል ኢኺ ዝብል ናይ ሰነፋት ሓሳብ እውን ይሂባ ነይረ ኣብ ክንዲ ንዕኡ ክትቅበሎ ከም ዘለዋን ዘፍቅራ ዝካናኸና ሰብ ካብ ረኸበት ክትሕጐስ ከም ዘለዋን ብቕንዕና እውን ምስኡ ክትጓዓዝ ከም ዘለዋ ዘምኽራ ኣሉታዊ ሓሳብ ኣብ ኣእምሮኣ ዘስርፀላ ነይረ ነገር ቁልዕነት ነይሩ ኣይበሰልናን ብስምዒት ኢና ንጓዓዝ ነርና ንሳ እውን ንምኽረይ ጽኒላ ብምስማዓ ኣብ ውሽጣ እትያ ተሰላስሎ ነይራ ኣብ ከምዝን ከለና እውን ሪጋይ ኣኺሉ ናብ ሕፀ ገፀይ ተቐላቒለ እቲ ክሕፀየኒ ዝወድእ ሰብ እውን ብተመሳሳሊ ከም ናይ መሓዛይ ኣብ ጥቓ ሰብኣይ ዊንታ መሓዛይ ዝነብር ነይሩ ኣነ ኣብቲ እዋንቲ ማለት ምስኡ ክውድእ እንከለኹ ነፃየ ነይረ ዘፍቅሮ ይኹን ዝጥምቶ ኣይነበረንን ምስ ክሕፀየኒ ዝወድእ ወዲ እውን ጽቡቕ ስምዒት ነይሩኒ ወላ እኳ ሃመይ ቀልበይ የጥፍኤ ኣየፍቅሮ እምበር ከም ሰብ ግን ደስ ይብለኒ ነይሩ እዩ ብዙሕ ዝስሕብንን ዝምስጡንን ነገራት እውን ነይሮም እዮም ወላ እኳ ኣብ ቁም ነገር ክንዲ ሰብኣይ ዊንታ መሓዛይ ዘይመጽእ እንተነበረ ከም ሰብ መጠን ግን ሰሓቢ ተባዕታዊ ነገራት ነይሮም እዮም በዝታት ከዓ ኣነ ደስ ይብለኒ ነይሩ መሓዛይ እውን ከይተረፈት እንተ ወሓደ ሰብኣየይ ከምዝናትክ ሰብኣይ እንተ ዝኾነለይ ነይሩሲ ወላቲ ፍቕሪ ምተረፈኒ እናበለትያ ኣድናቖታ ትገልጸለይ ነይራ ኣዝዮም ሰሓብቲ ዕላላት ነይሮሞ ሰሓቒ ተፃዋት እዩ ልክዕ ከምዚ ኸማይ እውን ምዝንጋዕ ዝፈቱ ነፃ ሰብ እዩ መቸም ሓራይለ ሕፀ ማዕዶ ብማዕዶ ተገይሩ ኣይፀንሐን እውን መፅኡ ተመርዒኒ ከምቲ ዝደልዮ ደስ ዘብል መርዓ ጌርና ሕሊፍናዮ ምስ መሓዛይ ምርዕዋ ሰብ ሓዳር ኮይና ፕሮሰስ ክንፅበ ጀሚርና ሰብኣየይን ሰብኣይ መሓዛይ ግን ኣካይዳናን ባህርያትናን ምስ ረኣዩ ብዙሕ ግዜኦም ክንወልድ ዝደፋፍኡና ነይሮም እንተኾነ ግን ምስ መሓዛይ ተማኺርና ኣብዚ ኸለና ፍጹም ኣይንወልድን ኢና መታ ናብ ኤውሮጳ ኣቲና ደስ ዝበለና ነገር ክንውስን ምስ ደስ ዝበለና ሰብ እውን ክንቀርብ ሕጂ ንውለድ ዝብልዎ ዘለዎ ሓሳብ ፍጹም ከይንቕበሎ ኢልና ኢና ተሪር ሓሳብ ኣቕሪብና ሰብኣየይ ንኸጥንሰኒ ክመጽእ ክሓስብ እንከሎ ብሓንሳብ ኮይና ምኽኒት ደሊና ነምኽኒ ሰብኣያ እውን ከምኡ ሓሳብ ከቐርብ እንከሎ ተማኺርና ተማሳጢርና ንሕልፋ ብኸምዚ ሰብኣየይ ኣብ ልዕለይ ከቢድ ዝኾነ ጥርጣሬ ክሕድር ጀሚሩ ፍጹም እምነት ኣጉዲሉ እግረይ ወስን ኣብ ዘበልኮ እዩ ዝጥርጥረኒ ከቢድ ቅንኣትን ፍርሓትን ይስምዖ ነይሩ ምሳይ ክትቅጽሊ መደብ ስለ ዘይብልክ ድዩ ምጥናስ ኣቢኺ ኣትኺ ወጻኺ ኣበይ ነርኪ ካብ ገዛ ኸይትወፂ ዝብሉ ዘረባታት እናለዓለ ጸቕጥታት ክገብረለይ ጀሚሩ ህልኽ ገይረዮ ይሰምዖ ይነበርኩን ኣይትውፅእ እናበለኒ ደገ ይወፅእ ምስ ወዳት ኣይትራኸብ እናበለኒ እውን ምስ ወዳት ይዕልል ይጻወት ይራኸብ ነይረ ማሓዛይ እውን ኣንቲ ዝንበር ክቋጻጸረ ክደልዩ እንታይ ዓይነት ጨኳን እዩ ኣንሶም እምበር ባሪኦም እኮ ይኮናን እናበለትያ ኣብ ክንዲ ዘረባ ሰብኣይ ክስምዕ ምባል ኣሉታዊ ነገራት ተስፍረለይ ነይራ ኣነ እውን ልክዕ ኸማየ ነይረ ተተሓሒዝና ኢና ንጠፍእ ነርና መሓዛይ እቲ ቁም ነገር ዘይብሉ ኣፍቃሪኣ ነበር እናደወለ ናፊቐኪ ብዘይበኣኺ ምንባር ከቢድኒ ሕማቕ ውሳኔ ክወሲንኪ እናፍቀርኩ ክገፊዕክን እናበለ ኩቱኽቱኻ ምስ ጀመረ ዳርጋ ወግዓው እያ ዘይገበሮቶ ነይራ እምበር ተሞሊሳቶ ነይራ እያ እዚ ኩሉ ናብኡ ገፀይ ኣይምለስኒ ትብል ነይራስ ነገር ፍቕሪ ግዲ ኮይኑዋ ክድውለላ ምጀመረስ ከተዕልሎን
بعلاون كدوللون يا جميرا إذا سبأي أي فلتنيو أنا ون أسر محازاي سعيبه مسبوزحات يعلل يسحق يساوس سلازن بركو مسحادي بفولي كقرارب جميرة شكرين أخي أغدي مخفلتك نيرني نسخي فليتي إخنا بلي لبي كخفافولو جميرو كاب غزيه ناب غزيه زياده غزيه نهابكو يمصصل زنبركو ابلو عليو انتس حقنيا فقري انتس سقيلكا سمعي تراي امنا خغدسلو جميره اذ خام سبعي طنق مباسينان مچقاچقينان انخونه مسيو قصالن باس نچقاچق نيرنا سبعي انت تبايسن خا نابتو ودي اخدول زغواي يرغغاني يراسسعني محزايون كمو ابكم يا بصيحانيرا نسخامو كم مجمرتو ابل علي سبايا فقر زبحال سلا زينبرا ولا نيشتيا تصاورون تصممون زينبرات انا اتو تفكر ودي ناي بحق زدليان تخوينو بعلو كخيلان بروسسون بعلو خجمرلان زخيلن تخوينو نسبايا فتحا ختملسو خمزلو وايز مخرانيره يقداس تفكاريا كمزي مسبلتو نسخي مرعوتي اخي سدرايكه انتاي كبلون يوم نابزو ممصي انتاي كم نقبر كن رياينا يزبلا نيرو سبأي زقتولو سبيتي خمنطل زي سعارولو هيوت كمرح يدل خمز نبره زي سحات نقريو يقداس عيش النسل زنبرنا نمزازني نبرنان كلت حدينا نيرنا كلتينا نسبقتنا تلقنايم أخيلو مسرفنا اب اوروبا موت رايوتونا كنوري اومينا النابلنا اينا نفكرو لهم نيرنا نحنا نخطو لزنبرنا من قد زيرانا بتنساتهم زمارو رولنا عتخن وصخن زبلنا نبرو إنا نماررن نسماسلن نيرنا كمزي بغنزبم كوغزنا زدلي زلو غنزب نحولو سلازنا برونا بروسسون يغبرنا سلازلوس دلايم كوغبرنا نابدلايم كما ازوننا زفتن زلو كوينو اذا سمعنا نيرو ملسيلنا نفسنا انت نريا نيرنا كل زغبرو باونتا انت نطموتا نيرنا اذا حساب زي اي محاسبنا نيرنا مالت سلازفقرنيو ككالا خلالي سلازدليايو سبيتون دي ابي وعيله مسمن اعليله كفلت غبيو إلنا انت نحسب نيرنا اتنا حسبو نبرنا اي محاسبنايون سبقتنا ون مخبرنان مفكرنان كوينو غني غبرنايون نساتهم ون كم كل سب غدول سلازنبروم صقطتات يغبرنا نيروم غزي انت يالو يحنبب نيرو ابنا كلتنا هيوت ون زت محايشه نغري نبرن حسابنا ون يقيرنان كلتنا اوروبا اتو مسبلنا نسبوتنا خن غدفم مخانان انت خوينلنا مسم نفقرم سبات انت زي كوينلنا جن كاب سبوتنا رحقنا بناصنت كنبر تماهرنا مويا حزنا ازازن مرحن زي بلنا بعلنا هيوتنا خن مرح مخاناينا وسينا نيرنا اذا خن حسب كلنا فوصم كاب ابنه رحقنا فطارينا ون رسيعنا اينا نيرنا اذا نفسنا انتاي سلازي حزنا لاينا صباح انتاي كم زغاطمنا انتاي نفلط إلنا حاسبنا نفلطن سبأي وينتا محازاي انا خاب سبيتو زحاشكو مسيلو اذا محازاخي زيت معديا كم زي تفكرني يفلط يغن اندحرا بقنعنا تقريباتني كتفكرنيا فقركو قنعنايو فقركو نصيحكا مغرابيو اني ختفكرني بوزح يسعر اللخو غن عدل تخلان الله ابز مصياخي تقدفنون امنا از فرح زلخو سلازي فقرا تراي از كل واغا زخفل زلخو سلازي بجخ معاريا قال كاب نسبايا نمحازايا تسمع إنا بلايو نسبيتو كمخرلو كمعدلو زلمنن نيرو أنا تاتنك مخاني انت زفلت نيرو ميشم تسألي إنم موته اتاب عالم زتسأل أسبون أنا مخانكو نيري مخنياتو اتازف قرا قاليه ققنايو كمخرازو وعل نيري سبايون نمحازاي فلتايو نقرقن مساعد قز خده هلا انت زي لمده ترات لمده زبل ابن سلازلوغو كاب آخر حق كم زلني نعي نقرن نيرنبر نمحازاي نعي كتمخرلو كتزاربلو حاتيتو واي فلتن وكادا تلك مكلا كاب أرحقي زبلن نيرو كلتينا حدا خابت حدا زي نحايشو مخانا اي فلتن نيرو سبأي نمحازاي زي كفتوان زي كامنان زقبر مخنياتكا كمرعوني لمسمسه أبلع لسبأيا كبرتن تقداسنتن كم زي بالله قمت وسيدو منباريو أبغزي حصونتنا سبأيا خدو للان كله إذا خادويلو ما يعرفنيو مسجو زخونا سب إن بلد تلفون كتقبلو أسوعي للايو
ካብኡ ጀሚሩ ድማ እዛ መሓዛኺ ጥዒቲ ሰብ ኣይኮነትን ስለዚ ከማ ዓይነት መሓዛ ክትህልወኪ ኣይደልን እየ ኢልኒ ነይሩ ኣነ ግን ሱቕ ኢለ ሰሚዕዮ ብውሽጠይ ግን ከመይ ዓይነት መሓዛ ክሕዝ ከም ዘለኒ ይመርፀለይ ኣሎ ማለት ድዩ ኢለ ተዛሪበ ደስ ይበለንን መሓዛይ ሰብኣየይ ንዓይ ቅድሚ ምምርዓው ሰብኣየይ ከም ዝናትኪ እንተዝኾነለይ ነይሩ ክንደይ ግርም ነይሩ እናበለትያ ተደጋግመለይ ነይራ ኣነ ሰብኣየይ ከም ዘይፈተዋን ክርሕቓ ከም ዝነገረኒ ካብ ዝነግራ ኣትሒዛ ግን ጸሊኣቶ እያ ሞይታ ናይ መንጋውና ደኣሉ ንዓይ ጥዒቲ ሰብ ኣይኮነትን ዝብለኪ በጃኺ ኢለኪ ጉሓፍዮ እናበለት ትዛረበኒ ነይራ ፍጹም ኣይትፈትወን ካብ ሰብኣይ ዘይሓይሽ ጋውና እዩ ትብለኒ ነይራ እቲ ጌጋ ናታ ዘይኮነ ናተ እዩ ነይሩ ሰብኣየይ ይርሓቕያ ከም ዝበለንን ከም ዘይፈተዋን ሕማቕ ሰብያ ከም ዝበለኒ ንውንታ ክነግራ ይነበረንን ዘይምጉራሕን ዕሽነት እዩ እምበር ሰብኣይን ሰበይትን ዝተዛረብዎ ብመሰረቱ ደገ ክወፅእ ኣይግብኦን እዩ መቸም ሓንቲ መዓልቲ ከምኡ ኩላት ሰባት ከይመዛዘና መሓዛይ ፕሮሰስ ሰሊጥዋ ናብ ሆላንድ ትብገሰሉ ሰዓታት ተቓሪቡ መሓዛይ እቱ ምስ በልኩ እቲ ነገራት ክዕዘቦም እየ ከም ገለ ገይረ ንሰብኣየይ ገዲፈ ኣብ ዓዲ እንግሊዝ ሓሊፈ ክጸንሓክ እየ ንስኽ ከዓ ምፅእ ምስ በልኪ ገዲፍክዮ ናባይ ትመጺእ እናበለትያ ተዛረበኒ ነይራ ጽባሕ እንታይ ሒዛትልና ከም ትጸንሕ ዘይፈለጥናስ ብዙሕ መደባትን ትልምታትን ኣውፂና ትብገሰሉ ሰዓት ምስ ኣኸለ ከዓ ብንብዓት ተፈላለይና ኣብ ስደት ምፅእ ካብ ዝብል ዝቐረብኩ ኣትሒዘ ሓንቲ መዓልቲ እንትኹን ከይተረኸብና ውዒልና ይንፈልጥን ኣስቤዛ ብሓደ ንገብር ንምዝንጋዕ ብሓደ ንወፅእ ሓዴና ዝተዓደምናዮ መርዓውን ሓቢርና ንኸዶ ሓሰባትናን መደባትናውን ብሓደ ተማኺርና ንውስኖ በቃ ኩሉ ነገራትና ብሓደ እዩ ነይሩ ወላ እኳ ከም ሰባት ጌጋ ስለ ዝነበረና ጌጋ መንገዲ ንኽተል እምበር ወላ እውን ጌጋ ሓሳባትን ርድኢትን ይንበሩና እምበር ግን ከዓ እታ ብልፅቲ ናይ ስደት መሓዛያ ነይራ ብሰንካኤ ተጋግየ ብሰንካኤ ጌጋ ፈጺመ ኢለ ፍጹም ኣይከሳን ንሳውን ከም ዘይትኸሰኒ ርግፀኛ እየ ኣብ ሆላንድ ምስ ኣተወት ኣብቲ መጀመርያ ወርሒ ምሸት ኢና ንዳዋወል ነርና ድሮ ከም ዝናፈቕኳ ይነግራ ነይረ ንሳውን ከምኡ ከም ዝናፈቐትኒ ትነግረኒ ነይራ እቲ ገልዳም ሰብኣይ ክኸ እንታይ ይገብር ኣሎ ይርብሸክሎ ድዩ በጃኺ እቲ ፕሮሰስ ኣሳልጦ በልዮ ኣብ ዝሓፀረ ግዜ ክንረኸብ መታን እያ ትብለኒ ነይራ ከም ቀደሙ ከም ዘሎን ለውጢ ከም ዘይብሉን ከምታ ናታ ክገብር ይጽበ ከም ዘለኹ ብምንጋር ንሳኸ እንታይ ትገብርን እንታይ ትሓስብን ከም ዘላን እቲ ንሰብኣያ ናይ ምግዳፍ መደባ ኣብ ምንታይ ከም ዘብፅሓቶየ ዝሓታ ነይረ ሰብኣያ ከይትገድፎን ከይትርሕቆን ብፍሉይ ካናኸና ከም ዘሎን ዘይከምቲ ኣብ ኣፍሪቃን ከላ ዝገብሮ ነበረ እውን ናጽነት ከም ዝሃባ ነገረትኒ ግን ከዓ በዚ ተታሊላ ሱቕ ከም ዘይትብልን ግድን ክትገድፎ ምዃናን እቲ ተፍቅሮ ወዲ እውን ብዙሕ ግዜ ይድውለላ ከም ዘሎ እውን ሓቢራትኒ እያ ብኸምዚ ዕላላት ከዓ ወላ ሓንቲ ከይገበረት ናብ ሳልሳይ ወርሓ ቀረበት እሞ እንታይ ደኣ ምሽእቱ ምስ በልኩ ክገድፈ ትብሊ ነርኪ ዝብል ሕቶ ቅረብኩላ መሓዛይ ኩሉ ከምቲ ዝሓሰብኮ ይኮነን ብስድራ ፀቕጥታት በዚሕኒ ድሓር ከዓ ንሱ ኣደንጊፅኒ በጃኺ ክሳብ ገለ መምኽኔታ ዝረክብ እየ ሱቕ ኢለ ዘለኹ እምበር ክውስን እየ ብምባልያ ትምልሰለይ ነይራ ካብዚ ግዜ እዚ ምድውዋልን ምርኻብን እናወሓደን እናዛሓተለን መፅዩ መሓዛይ ቴሌፎን ብዙሕ ኣይተቐበለን ስለምንታይ ትዝሕለኒ ከም ዘላን ስለምንታይ ቴሌፎን ምድዋል ትገድፎ ዘላ ምስ ሓተትዋ ድማ ኣንቲ መሓዛይ ጥዕና እንዴስ ኢነ ሕክምና እየ ዝመላለስ ዘለኹ በለትኒ እቲ ሕማማ እንታይ ምዃኑ ከይፈለጥኩ ድማ ድሓነጁኺ ክትሓዊ ኢኽ እናበልኩ የተባብዓ ነይረ ንገለ እዋናት ስሕት እናበልና ክንደዋወል ድሕር ምጽናሕ ግን መሓዛይ ሃንደበት ህልም ኢላ ጠፊኣ ቴሌፎን ደው ኢለላ ቴሌፎን ኣይትሰርሕን ወላ እንተሰርሐት እውን ኣይትምለሰንን ንሳውን ፍጹም ኣይትድውልን ኣዝየ ተሻቆልኩ ምናልባት ሰብኣያ ከምቲ ጠልሞ ፈሊጡ ይኸውን እሞ ሃሪምዋ ዶ ይኸውን ቀቲልዋ ዶ ይኸውን ምናልባት እውን ገዲፋቶ ሃዲማ ከይትኸውን እሞ ናብ ዓዲ እንግሊዝ ክትሓልፍ ትፍትን ከይትህሉ እናበልኩ እየ ዘይሕሱብ ክሓስብ ዝውዕል ነይረ በዚ እውን ምስ ሰብኣየይ ብዙሕ ምስሓብ ተፈጢሩ ክንጨቃጨቕ ክንዘራረብ ግዜ በየን ከይዱ ይርዳእኒ ነበረን ምስ መሓዛይ ከይተረኸብና 6 ወርሒ ሓሊፉ ናብ ስድራ ደው ኢለ ክሓቶም ከይፍትን መስመር ናብ ዓድና ካብ ኢትዮጵያ ይሰርሕ ኣይነበረን ናብ ሓትና ደው ኢለ ድሃይ ከይፈልጥ ድማ ናይ ሓትና ቁፅሪ ኣህያበትንን በቃ ንሳ ክሳብ ትድውለለ ዝጽበ ነይረ ወይ ገና ምስ ሰብኣየ ኣለኹ ክትብለኒያ
ወይ ከዓ ኣብ ዓዲ እንግሊዝ ሓሊፈ ኣለኹ ክትብለኒያ እናበልኩ እየ ዝፅበ ነይረ ኣብ ከምዝን ከለኹ ከዓ ሰብኣየይ ዝገብረለይ ነበረ ፕሮሰስ ሰለይጠኒ ናብዚ ሕጂ ዘለኹ ሃገር ክመጽእ ተቓሪበ ገና ናብዚ ሃገር ከይመጸኹ ግን ሓደ ዘሰንብድ መርዲየ ሰሚዐ እታ ብንብዓት ናብ ሆላንድ ዘፋነኽዋ ዊንታ መሓዛይ ከም ዝሞተት የተረድየ እቲ መጀመርያ ሞይታ ምስ በሃልኩ እውይ ኣንታ ሰብኣያ ዶ ቀቲልዋ ክብል ይዝከረኒ ከምቲ ጠልሞ ምስ ፈለጠ ቀቲልዋ ይኸውን ዝብል ሓሳባት ይሓስብ ስለ ዝነበርክየ የግዳስ ሰብኣያ ከም ዘይቀተላን ሓሚማ ከም ዝሞተትኒ ተነጊረኒ ኣብ ሞት ዘብፅሓ ደኣ ኣይመሰለንን እምበር ከም ዝሓመመ ደኣ ነጊራትን እንድያ ዘይተጸበኽዎን ዘይገመትክዎን ነገር ይኾይንኒ ብሓዘን ምኽኽ ኢለ ተረፍኩ ብሞት ሰንባዲት እሞ ከም ናይ ዊንታ መሓዛይ ገይሩ ዘሰንበደ ንሞት ግን የለን እዚ ኩሉ መደባትን እዚ ኩሉን ላዕልን ታሕትንሲ ለካ ንሞት ነይሩ ብስንባደ ዝኣክል እውን ፈዚዘ ዕንድ ኢለ ንባዕለይ እውን ፍርሒ ሒዝኒ ኩሉ ኣካላተይ ብፍርሒ ተወረ ምስ ክልቴና ንገብሮን ንሓስቦን ዝነበርና ነገራት ተተሓሒዘ ነዛ ነብስና ዝሓዝናላ ዘይብልና ኢና እዚ ኩሉ ነገራት ንሓስብ ነርና እናበልኩ 10 ግዜ እዩ ዘተሓሳስበኒ ነይሩ ኣብ ከምዚ ሓዘን እንከለኹ እውን ዝብገሰሉ ሰዓት ኣኺሉ ክዳሎ ጀመርኩ ኣብ ምድላው እንከለኹ ከዓ ናይ ሆላንድ ቴሌፎን ተደወለኒ ኣነ እውን መሓዛይ ኣብ ሆላንድ ብምንባራ ንዓ እናዘከርኩ ተቐበልክዋ እሞ ዝተቐበልክዎ ሰብ ድማ ሰብኣይ ዊንታ መሓዛይ ኮይኑ ይጸኒሑ ቴሌፎኑ ስለ ዘይነበረኒ ጽንዓት ይሃብካ ኣይበልክዎን ነይረ ንሱ ምዃኑ ምስ ነገረነ ድማ ኣንተ ሃፍቶም ሓወይ ሕማቕ ተረኺቡ ዊንታ ዘይተጸበናያ ገዲፋትና ጽንዓት ይሃብስከ ኢለ ዘረባ ጀመርኩ ንሱ እውን እናተደፋነቐ ኣሜን ሰገን ሓፍተይ እዛ ጨናዊት ዓለም እንታይ ኣለዋይልኪ ኣኺ ንጽባሕ እንታይ የጋጥመና ዘይንፈልጥ ብዙሕ ኢና ንሓስብ ሎሚ መደወልየይ ምኽንያት እውን ብዛዕባኺ እዩ ርእኽለኺ ሰገን ሓፍተይ ኣነ ንዊንታ ይፍቅራ ነይረ ንሳ ግን ኣይትፍቅረንን ነይራ በዚ ከዓ ከምፃን ከለኹ ኣብዚ መፅያ ትገድፈኒ ዶ ትኸውን እናበልኩ እናተሸቕረርኩ የምፅያ ኩሉ ሰቡን ክትገድፈካያ ክትጠልመካያ እዩ ዝብለኒ ነይሩ ወላ ስድራይ ከይተረፉ የፍርሑኒ ነይሮም ኣብዚ ምስ መፀት እውን ኣካያይዳኣን ኣዘራርባን ምስ ረኣኹ ብጣዕሚ እየ ፈሪሐ ነይረ ምሳኺ ትፀሓሓፎ ዝነበረትን ርየየ ክትገድፈኒያ መዲባ ነይራ ሃንደበት ግን ክትሓምም ጀሚራ ሕክምና ምስ ወሰድክዋ ከዓ ካንሰር ኣለክ ተባሂላ ብህፁፅ መጥባሕቲ ጌርና እቲ መጥባሕቲ ግን ሞሊሲኡ ነቲ ሕማም ኣጋዲድዎ በቃ ክትመውት ምዃና ተነጊረና ቅድሚ ማታ ከዓ ሰበይተይ ኩሉ ተሓቂ ነጊራ ኩሉ መዲባቶ ዝነበረት ነጊራ የቕሬታ ክገብረላ ሓቲታትኒ ንዓኹን ረኺበ ሓደራ ክብለላን ክምኽረክን ክምዕደክን ከም ዘለና ሓቢራትኒ እያ ርእኽልኽ ሰገን ሓፍተይ ኣብዛ ምድሪ ክሳብ መዓስ ከም ንነብረ ይንፈልጥና ኩላትና ብዙሕ ኢና ንሓስብ ነርና ኣነ በዚ ክጠልመኒ ኣይለ ሰላም ሲኢነ ሰላም ከይበልኩ እየ ዝሓድር ነይረ ንስኻትክን እውን ክልቲኽን ከምኡ ብዙሕ መደባት ነይርክን ፈጣሪ ሓሲቦ ዝጸንሐ ግን ካልእ ነይሩ ስለዚ ንስኽ ከዓ ክሳብ መዓስ ብህይወት ኣለኺ ስለ ዘይትፈልጢ ሓደራኺ እቲ ተሓስብዮ ዘለኺ ገዲፍኪ ምስ ሰብኣይኪ ተረዳዲእክን ተሰማሚዕክን ክሳብታ ብህይወት ዘለኺ ብቕንዕና ተጓዓዚ ኩላትና መወቲ ኢና ግን በቲ ትኽክል ዘይኮነ መንገዲ እናተጓዓዝና ከለና ክንመውትን ከለና እቲ ዝኸፈየ እዩ ናይ ዊንታ ሰበይተይ ሞት ጥራይ ዘይኮነ ናይ ኩላትና ዓብ ትምህርቲ እዩ ኩላትና ኣብ ሸበድ በዲና ነርና ግን ከዓ መደብ እቲ ዝፈጠረና ካልእ ኮይኑ ይጸኒሑ በለኒ ብብኽያት ሕንቕንቕና በለ ኣነ እውን ሓዘነይ ተሓዲሱ እሞ ከዓ እቲ ዝብሎ ዘሎ ልቢ ዝነክእ ሓቂ ስለ ዝነበረ ንባዕተይ ከም ውሕጅ ፈሰሰ ሞት ዊንታ መሓዛይ ካብ ዝሰማዓት ሒዘ እኳ ዝሒለን ሰጋኢለን መደባተይ እውን ኣብ ምልክት ሕቶ ኣእትዮ እንተነበርኩ ዘረባ ሰብኣይ ዊንታ ምስ ሰማዕኩ ግን ሓንሳብን ንሓዋሩን እየ ሓሰባተይ ቀይረ ንዑ እውን ሕድሪ መሓዛይ ከተግብር ምዃነየን ካብታ ሰዓት እያ ጀሚረ ካልእ ሰብ ከም ዝኸውንን ምስ ሰብኣየይ እውን ክረዳዳእን ይህን ምህን ክበሃል ምዃነየ ቃል ኣትየሉ ኣጆኺ ትሕመቒ ኣነ እውን ንዊንታ ካብ ልበይ ይቕረ ገይረላየ ብምባል ተፋኒኒ እዋን ተበገስ ኮይኑ ነፋሪት ተሳፊረ ከዓ ናብ ዘለኹዎ ሃገር መጻኹ እቱ ምስ በልክየ ንሰብኣየይ ኩሉ እቲ ዝሓስቦ ዝነበርኩ ጌጋታትን መደባትን ነጊረ ይቕረይ ተሓቲቶዮ ኣብቲ መጀመርታ ሰንቢዱ ንዓይሲ ክጠልምን ሓሲብክ ነርኪ ንዓይሲ እዚ እዩ ዝግባአኒ ኢሉ እኳ እንተንጸርጸረ
هدي إلي مسردعكوون مستزاربكون جن ترديني يغريتا غير لي حدرنا قصيلنا انه خا 10 عامات حليفو قلع وليدنا عباي سدرا خوينا تفصمه